مستيات بيتنا مستيات بيتنا نحكينا مثل إرتران من صدراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي ሶኒ 16 ግንቦት 2022 ኣብ ከተማ ኑርንበርግ ጀርመን ካብ ዝርከብ ስቱድዮ መስትያት ቤትና ዕዙዝ ሰላምታና ይብፃሕኩም ክቡራት ተኸታተልትና መደብና ይጅምራሎ ምሳና ፅንሑ ናይ ሶማልያ መራሒ ፎርማጆ ናይ ገዛ ዕዩኡ ከየፃፈፈ ምስ ኣብዪ ኣሕመድን ኢስያስ ኣፈወርቅን ሱሉሳዊ ምሕዝነት ብምፍጣር ኣብ ቀርኒ ኣፍሪቃ ናይ ሰለስተ ጎባልል ሓይሊ ንምፍጣር ተንቀሳቂሱ ሰራዊቱ ናብ ፈፂሙ ዘይምልከቶም ኩናት ናብ ሰሜን ኢትዮጵያ ልኢኹ ንገለ ካብ ወተሃደራት እውን ንተዕሊም ናብ ኤርትራ ሰዲዱ ብዙሕ ላዕልን ታሕትን ክብል ፀኒሑ እዚ ኣስመራን ኣዲስ ኣበባን እናተመላለሰ ሓድሽ ፖለቲካዊ ፅምዶ ዝሃንፅ ዝነበረ ፎርማጆ ዝተባህለ መራሒ ሶማልያ ግን ነቲ ኩሉ ዝሓሰቦ ከየሳለጠ ኣዴታት ሶማል ደቅና ኣበይ ኣለው ስለምንታይ ናብ ዘይምልከቶም ኩናት ጠቢስካዮም ኢለን ክምዓተኦ ድሕሪ ምሕጋየይን ብሕጊ ካብ ስልጣን ዝወርደሉ እዋን ሓሊፍዎ ክነሱ ምኽንያታት እናደርደረ ካብ ዝግብኦ ንላዕሊ ኣብ መንበሩ ተቐሚጡ ድሕሪ ምፅንሑ እንሆ ትማሊ ኣማስያኡ ስልጣኑ ብዲሞክራስያዊ ኣገባብ ተመንዚዑ ኣሎ ኣቐዲሙ ካብ 2012 ክሳብ 2017 ፕረዚደንት ሃገረ ሶማልያ ዝነበረ ሓሰን ሸክ ማሕሙድ ኣባላት ባይቶ ሶማል ጥራይ ኣብ ዘድመፅሉ ፕረዚደንታዊ ምርጫ ሓድሽ ፕረዚደንት እቲ ሃገር ኮይኑ ተመሪፁ ኣሎ ንሱ ነቲ ካብ 2017 ዓ.ም ንድሓር ኣብ ስልጣን ዝፀንሐ ፕረዚደንት መሓመድ ዓብዱላሂ ፎርማጆ ስዒር እዩ መበል 10ይ ፕረዚደንት ሶማል ኮይኑ ተመሪፁ ዘሎ ብሰንክብቲ ሃገር ዘሎ ፀጥታዊ ኩነታት እቲ መስርሕ መሃብ ድምፂ ኣብ መወዳእታ ን328 ኣባላት ባይቶ ጥራይ ዝተሓፀረ እዩ ነይሩ ሓደ ካብኣቶም ከዓ ድምፂ ኣይሃበን እዚ ምርጫ ን4 ዓመታት ኣብ ስልጣን ዝፀንሐ ፎርማጆ ግዚኡ ምሰብቅዐ ኣብ ዝሓለፈ ዓመት እዩ ክካየድ ዝግብኦ ነይሩ ኣብቲ ትማሊ ምሸት ዝተኻየደ መሃብ ድምፂ ሸክ ማሓሙድ 214 ድምፂ ክረክብ እንከሎ ኣብ ሳልሳይ ዙር መወዳደርቲ ኮይኑ ዝቐረበ ፎርማጆ 110 ድምፂ ጥራሕ ረኺቦ ሰለስተ ኣባላት ባይቶ ግን እቲ ዝሃብዎ ድምፂ ከም ዘበላሸውዎ ተገሊጹ እዚ ዘይተለምደ ኩነታት ጉዳይ ድሕነትን ሕፅረት ዲሞክራስያዊ ተሓታትነትን ሶማልያ ዘርኢ እዩ ተባሂሉ ተገሚቱ ሓሰን ሸክ ማሕሙድ ካብ 2012 ክሳብ 2017 ፕረዚደንት እቲ ሃገር ከም ዝነበረ ዝዝከር ኮይኑ እቲ ናይ መወዳእታ ውፅኢት ምስ ተገልፀ ቃለ ማሕላ ፈፂሞ ኣብ ርእሰ ከተማ መቓድሾ ደገፍቱ ሓጎሶም ንምግላፅ ጠያይቲ ናብ ሰማይ ተኪሶም ንዝቕፅሉ 4 ዓመታት ድማ ኣብ ስልጣን ክፀኒሕ እዩ ነዚ ሓድሽ ተመሪፁ ዘሎ መራሒ ሶማልያ ጉጅለ ኣልሸባብ እቲ ዝዓበየ ብድሆ ኣብ ርእሲ ምዃኑ ሶማል ኣብ ዞባ ቀርኒ ኣፍሪቃ እቲ ዝዓበየ ሓደጋ ድርቂ ኣጋጢምዋ ምህላው እውን ካልእ ግድል እዩ ብሰንኪ እዚ 3.5 ሚልዮን ሶማላውያን ንኸቢድ ሓደጋ ጥሜት ከም ዝተቓልዑ ውድብ ሕቡራት ሃገራት ይገልጽ ንዝበዝሐ ክፋል ሶማል ካብ ቁጥፅር ኣልሸባብ ናፃ ምግባር ቀንዲ ዕማም እቲ ፕረዚደንት ኮይኑ እዚ ምስ ኣልቃዒዳ ርክብ ዘለዎ ኣኽራሪ እስላማዊ ጉጅለ ዝበዝሐ ክፋል እቲ ሃገር ተቆፃፂሩ ኣብ ርእሰ ከተማ መቓድሾ ከይተረፈ ኣብ ዝተፈላለዩ ቦታታት እቲ ሃገር ቀጻሊ መጥቃዕትታት ይፍፅም ኣሎ ፈደራላዊ መንግስቲ ሶማልያ ነዚ ጉጅለ ንምቅላስ ብሕብረት ኣፍሪቃ ደገፍ ይግበረሉ እዩ ኣብቲ ሃገር ካብቲ ሕብረትን ውድብ ሕቡራት ሃገራትን ዝተዋፅኡ 18,000 ወተሃደራት ዓቃብ ሰላም ኣለው ብተወሳኺ ብሰንኪ ኩናት ዩክሬን ብዘሰዓበ ቅልውላው ኣብቲ ሃገር ልዑል ወሰኽ ዋጋ ምግብን ነዳድን ተራእዩ ኣሎ ሶማልያ ካብ 1969 ንድሓር ሓደ ሰብ ሓደ ድምፂ ዝብል ዲሞክራስያዊ መስርሕ ምርጫ ርእያ ኣይትፈልጥን ኣብቲ ግዜ ዝነበረ ምርጫ ዕልዋ መንግስቲ ፖለቲካዊ ስርዓት ቀቢላዊ ግጭታት ምልሻታትን ኣኽረርቲ እስላማውያን ጉጅለታትን ፈጢሩ እዩ
እዚ ዘይምርግጋእ ድማ ሶማል ቀጥታዊ ምርጫ ንኸይተካይድ ማሕለኻ ኮይኑ ፀኒሑ ኣሎ። እቲ ሎሚ ለይቲ ዝተኻየደ ምርጫ እምበኣር ንሳልሳይ ግዜ ዝካየድ ዘሎ ዘይቀጥታዊ ምርጫ እዩ። ኣቐዲሞም ዝነበሩ ምርጫታት ኣብ ኬንያን ጅቡትን ከም ዝተኻየዱ እዩ ይፍለጥ። ሶማል ኣብነት ዕግርግርን ስርዓት ኣልቦንነትን ደኣ ትኹን እምበር ካብ ቀረባ እዋን ኣትሒዛ ትገብሮ ዘላ ፖለቲካዊ ምዕባለታት ግን ዝድነቕ እዩ። እቲ ኣብ ምርጫ ዝተሰዕረ ፎርማጆ እኳ ስዕረቱ ኣሚኑስ ነቲ ሓድሽ መራሒ ናይ እንቋዕ ሓጎሰካን ሰናይ ናይ ስራሕ እዋንን ተመኒሉ ኣሎ። ናይ ኢሳያስ ፎርማጆን ኣብይን ሱሉሳዊ ኪዳን ግን ዝኾነ ኣውንታዊ ፍረ ከየፍረ ብዘይ ኣዋጅ ፈሪሱ ኣሎ። እዚ ንኻልኣይ እዋን ተመሪፁ ዘሎ መራሒ ሶማል ቅድሚ ሕጂ ንጉጅለ ኣልሸባብ ንምቅላስ ምስቲ ናይቲ ሽዑ እዋን ናይ ኢትዮጵያ መንግስቲ ማለት ምስ እህ ወደክ ብፅምዶ ዝሰርሐ ምዃኑ ይንገረሉ። ሎሚ ኸ ፖለቲካዊ መርገፂኡ ምስ መን ይክኸውን ንዝብል ከዓ ኣብ ቀረባ ክምለስ ትፅቢት ኣሎ። ናብ ካልእ ዜና ምስ ንሰግር ክቡራት ተኸታተልቲ መስትያት ቤትና ፖሊስ ቱርኪ 6 ኤርትራውያን ዝርከብዎም 27 ሓተት ዕቑባን 4 ዘይሕጋውያን ኣሰጋገርቲ ደቂ ሰባትን ኣብ ቀይዲ ከም ዘእተወ መርበባት ዜና ቱርኪ ሓቢረን። እቶም ሓተት ዕቑባ ናብ ሓንቲ ካብተን ደሴታት ናይታ ኣባል ሕብረት ኣውሮጳ ዝኾነት ግሪክ ንምእታው ኣብ ዝተበገሰሉ እዋን እዮም። ብሰንበት 15 ግንቦት 2022 ኣብ ደቡባዊ ምዕራብ ቱርኪ ዞባ ኢዝሜር ተታሒዞም። ኣኽበርቲ ሕጊ ናይቲ ዞባ ብዝሃብዎ ሓበሬታ መሰረት እቶም 6 ኤርትራውያን ክኾኑ ከለዉ 17 የመናውያን 4 ድማ ሴኔጋላውያን እዮም። እቶም ኣኽበርቲ ሕጊ ብተወሳኺ መንነቶም ብዝርዝር ዘይገለፅዎም 4 ኣሰጋገርቲ ደቂ ሰባት ምስቶም ሓተት ዕቑባ ከም ዝሓዝዎም ኣፍሊጦም። ነቶም ሓተት ዕቑባን ኣሰጋገርቲ ደቂ ሰብን ፅዒና ዝነበረት ሚኒባስ ብምክትታል ኣባላት ፀጥታ ኣብ ዝተታሕዘትሉ ኣብ ውሽጣ 2 ናይ ጎማ ጀላቡ፣ 30 መንሳፈፊ ጃኬት፣ 60 ሊትሮ ነዳድን ካልእ ባሕሪን ምስጋር ዘድሊ ናውትን ከም ዝተረኽበ እቲ ፀብጻብ ብተወሳኺ ኣነፂሩ። ቤት ፍርዲ ዞባ ኢዝሜር ነቶም ሓተት ዕቑባ ናብ ክፍሊ ኢሚግሬሽን ከሰጋገሮም እንከሎ ነቶም ዘይሕጋውያን ኣሰጋገርቲ ምዃኖም ዝተጠርጠሩ ክሱሳት ድማ ጉዳዮም ተወሳኺ ምፅራይ ክሳብ ዝግበረሉ ኣብ ማእሰርቲ ክፀንሑ ወሲኑ። ማእከላይ ባሕሪ ኣብ ተዛማዲ ህድኣት ከም ዘሎ ኣብ ዝሕበረሉ ወቕቲ ካብ ሊብያ፣ ቱኒዝያን ቱርክን ተበጊሶም ናብ ሃገራት ኣውሮጳ ንምስጋር ዝሕልኑ ኣማኢት ኤርትራውያን ናይ ዝርከብዎም ሓተት ዕቑባ ብዝሒ ዛይዱ ይርከብ ኣሎ። ክቡራት ተኸታተልቲ መስትያት ቤትና ንሎሚ 16 ግንቦት 2022 ዘደለ ናይ ትሕዝቶ መደብና እዚ ክሰምዖ ፀናሕኩም ነይሩ። ፅባሕ ብካልእ ኣርእስቲ ክሳብ ንራኸብ። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ